መዓስከር ደንደን ፍሉይ ከባቢ ቤት ወግዒ ሕልና ምብጻሕ፣ ንኻልኣይን ሳልሳይን ከምኡ እናበልካ ንኽትመላለስ እዩ ዝዕደም። ኣብ ውሽጢ እቲ ቀጽሪ ንውዕሎ ገድልን ሓርነትን ምዕቃብ ልኡላውነትን ዝተኸፍለ ዋጋን ከዘንትዉ ዝኽእሉ ሓርበኛታት ይርከቡ። እቲ ማዕከን ታሪኽ እናሓደረ ዝሕድስን ዝምስጥን ናብ ውሽጢ ዘጥልቕን ገጻት ይሓቁፍ። ንሓድሕዱ ክተበላልጾን ከተወዳድሮን ዘሸግር ዛንታ ይስማዕ። ብዓይነት መውጋእትን ኣጋጣሚታት ስንክልናን ዓይነት ስንክልናን ሓይሊ ምጽማም፣ ክብደት ተጻዋርነትን ሚዛን ጽንዓትን፣ ልዕሊ ኩሉ ኸኣ ርእሰ ምኽኣልን ምምዕባልን ትምሰጥ። ንዕኡ ዝዳረግ ንኣግርሞት ዘዕቢ ካልእ ውዕሎ ይርከብ። ሰብ ከም ሰብ እውን ትፈልጥ። እምነት ልዕሊ ዝኾነ ሓይሊ ምዃኑ ትግንዘብ። መደብ ማህደር ኣብ ዝሓለፈ ዓመታት ካብ ውቅያኖስ ታሪኽ ብማንካ ጨሊፋ ቅምሶታት ክተቕርብ ምጽንሓ ይፍለጥ። ንሎሚ እውን ካብ ቤት ወግዒ ሕልና ጽንዓት ኣብቲ ዘይበሊ ኪዳን ብዝብል ኣርእስቲ ንተመክሮ ተጋደልቲ ዕቑባጼን ኣብርሃን ኣበባ ትኩኡን ክትድህስስ እያ። ገድሊ ናይ ደም ኪዳን እዩ። እምነት እውን መእሰር ኩሉ መትከላት እዩ ነይሩ። ፍቕሪ ኪኖ ብቓላት ዝግለጽ ረቂቕ ሓይሉ ብብጻይነት ተመስኪሩ። እምነትን ጽንዓትን ሰብ ኪዳን ኣብ ናይ ኲናት ስንክልና ዘጋጥሞም ዝብል ሓበሬታ ድሕሪ ምሓዝና፣ ንሓላፊ ቤት ሕክምና ደንደን ተጋዳላይ ሲራክ ገብረመስቀል ተወኪስናዮ። ናይ ቃልሲ ጉዕዞ ተጋደልቲ ዕቑባጼን ኣብርሃን ኣበባ ትኩኡን ክንስንድ ቆጸራ ሒዙልና። ሲራክ ገብረመስቀል ኣዝዩ ግዱስ እዩ። ተመክሮ ናይቶም ምሉእ ህይወቱ ምስኦም ዘሕለፎ ብጾቱ እውን ብኽብሪ ይሕዞ። ዓበይቲ መጻሕፍቲ እዮም ኢሉ ስለ ዝኣምን፣ ውልቀ ዝኽሪ ከይተሰነደ ከይሓልፍ ይስከፍ። ብዓቕሙ ናይ ኩላቶም ብጾቱን ናይ ቃልሲ መጓዕዝቱን ብልዑል ትግሃት ክስንድ ይጽዕት። ንተመክሮ ተጋደልቲ ዕቑባጼን ኣብርሃን ኣበባ ትኩኡን ብኸምዚ ይገልጾ። ዳርጋ ዝነውሐ ግዜ ኣብ ታሪኽ ስንኩላን እዚ ዝነውሐ ግዜ ሓዳር ዝገበሩ ክልቲኦም እዮም። ኣለዉ፣ ድሕሪኦም በዓል ካስትሮ ዝበሃሉ ካልኦትን ኣለዉ። ንሳቶም ግን ካብቶም ቀዳሞት እዮም ክሳዕ እዛ ዕለት እዚኣ። ሕጂ ወዲ ሰብ ሲ ከነዕልል ከለና መብዛሕትኡ ግዜ ውላድ ተሎ እዩ ሓዳር ዝመውቕ ዝበሃል ኣዘራርባ ኣሎ። ግን ኩሉ ሳዕ እቲ ፍቕሪ ኣእምሮ እዩ። ሕጂ ብዘይ ውላድ ክሳብ እዛ ዕለት እዚኣ ብእዳዎም እንዳኸዱ ማለት እዩ። ብዘይ ሓጋዚ። ኣበባ እሞ ኸዓ ኣብ ርእሲ ሰብኣያ ዘለዋ ሓልዮትን ክብረትን ክገልጾ ከማን ኣይክእልን እየ። ዋላ እውን ስም ዓሪኣ እንተኾነ ግን ከም ኣዲኡን ከም ሰበይቱን ከም ኩሉ ኮይና ትሕዝ። ዕላልና ኣብ ቤት ወግዒ ሕልናን መንበሪ ገዝኦም ክኸውን መሪጽናዮ። ኣብ ቤት ወግዒ ሕልና ተቐስሞ ተመክሮ ንኹሉ መዳያት ዝሓቁፍ ተመክሮ ሰብ እዩ። ብሕልፊ ገድሊ ኤርትራ ዝሓቖፎን መኣዲ ቃልሲ ዝፈጠሮን ኣገራሚ ውዕሎ፣ ንርእሰ ተኣማንነት ፈጢሮም ናብ መድረኽ ፍጹም ተወፋይነት ዘብጽሑ ረቀቕቲ ባእታታት ምስናይ ዓቕሚ ዝርዝራቱ ትረኽቦም። ኣብ ሓደ ኩርናዕ ኣካላዊ ስንክልና ንሓርነትን ሰላምን ምዕባለን ዝብል ሓሳባት እውን ብግብሪ ተንብቦ። ምኽንያቱ እምነት ነቲ ዘይከኣል ከም ዝከኣል ዘረጋግጽ ክብሪ ምዃኑ ስለ ዘግህደልካ። ዛንታኦም እውን ነቲ ሓቂ ደጊሙልና። ተጋዳሊት ኣልጋነሽ ተስፋጋብር እውን ምስኦም ዝተጓዕዘት ብጸይቶም እያ። ኣብ ገድሊ ግን ነዊሕ መስርሕ እዩ ዘሎ። ማሲ ዋላ ንሕና እኳ ብዓቕሚ ክገልጾ እንተዘይከኣልኩ፣ እቶም ዝፈልጡ ግን ንኹሉ ደርብታት ሓቒፍካ ኣብ ሓደ ቃሊስካ ናጽነት ንምርካብ ዝቐሊል ኣይኮነን። እዚ ገዲፍና በቲ ሓደ ወገን ከኣ ኣብ ገድሊ ዘጋጥመካ መሰናኽል በዓል ስንክልና ማለት እዩ። ስንክልናኻ ዝኸበደ ብጣዕሚ ከቢድ ዘኽብዶ ነገር ከኣ ንእሽተይ ተሃሪምካ ካራ ሓሪድካ እኮ ክትበልዕ እንተዘይክኢልካስ ሰብ ዘብልዓካ ክሳዕ ሰብ ዘብልዓካ ስንክልና ስለ ዝረኣኹ ብጣዕሚ ከቢድ እዩ ስንክልና። ስንክልና እንታይ ኢኻ ክትገልጾ? የለኻን እኮ ከም ህይወት። ማሰ ካብዛ ክሳድካ ኣርባዕተ መሓውሮም ልሙሳት ርኢና። ፍርቂ ኣካላቶም ልሙሳት ርኢና። ኩሉ፣ እዚ ኩሉ ስንክልና ኣነ ዋላ ክገልጾ እኳ እንተዘይከኣልኩ፣ እቲ ዝሪኦ ሓደ ሓደ ግን ብጣዕሚ ከቢድ እዩ። ኣብቲ ኣዝዩ ጽንኩር መድረኽ ገድሊ ማእለያ ዘይብሎምን ብርቂ ፍጻሜታትን ጅግንነትን ተራእዮም። ንሃገር ዋጋ ምኽፋል ዝወለዶም በቲ ሓደ፣ ልዕሊ እቲ ክስገሩ ዘይክእሉ ዝመስሉ ዓበይቲ ብድሆታት እውን በቲ ካልእ፣ ካልእ ረቀቕቲ ሓይልታት ፈጢሮም። እናሓደረ ቤት ወግዒ ሕልና እውን ከም ማይ ዛራ ትፍልፍል። ጽንዓት ኣብ እምነት ዓቢ ቁም ነገርን ትምህርትን ዝህብ እዩ። ናብ ውሽጢ እቲ ቤት ሕክምና ኣብ ዝኣተናሉ እውን ንምስሊ ፈለምቲ መምህራን ጽንዓትን ተጻውሮን ትዕዘብ። እቲ ስእሊ ናብ ካልእ ሓሳብ ይወስደካ። ብዙሕን ተመሳሳልን ተመክሮ ትረክብ። ነዚ ሓቂ እዩ ዘንጸባርቕ። ብ1957 ኣስመራ ከባቢ ሰኒታ ዝተወልደ ዑቕባጽዮን ኣብርሃ ብናይ ስራሕ ምንቅስቓስ ወላዲኡ ኣብ ከተማ መንደፈራ ዓብዩን ተማሂሩን። ገና ተማሃራይ ኣብ ዝነበረሉ ኸኣ ምስቶም ኣብቲ ከባቢ ዝነበሩ ተጋደልቲ ክላለን ካብኡ ዝሕተት ክፍጽምን ድሕሪ ምጽናሕ 1978 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ሓፋሽ ውድባት እየ ነይረ። ካብ 75 ኣትሒዘ ክሳብ 77 ዝወፅኣሉ ግዜ ኣብ ጓፃፃይ ኣብኡ ከም ወሃዮ ኮይንና ንሰርሕ ስለ ዝነበርና፣ ብድሕሪኡ እዚ ናይ ተጋድሎ ሓርነት ገለ መለታት ነዞም ወሃዮ ኣብዚ ከባቢ ምንቅስቓስ ስለ ዝነበረ፣ ንዕኦም ክእክብዎም ገለ መለታት ወሃዮ ገለ እንዳበሉ ስለ ዘሕሰሩና ምኻድ ይሓይሽ ኢልና ከይድና ማለት እዩ። ወፂና። ኣነ ዝወፃእኩሉ ብዓዲ ብደርዓንቶ፣ ኣብ ደርዓንቶ ምስ ሰለስተ ርእሰይ ወፅየ፣ ሳልሳይ ርእሰይ ወፅየ። ኣብኡ ኮፍ ኢልና ነቲ ሳልሳይና ትፈልጦ ሰብ ስለ ዝነበረ እሱ ሒዝና ከይድ ለይቲ ተባሂሉ። ምኽንያቱ ተጋድሎ ሓርነት ስለ ዝነበሩ ብኡ ምናልባት ከይረኽቡና ኢልና ብኡ ጌርና ንደቀምሓረ ገጽና ከይድና ብማዕረባ በጺሕና። ደሓር ብማዕረባ በቲ መንጎ ኣፈልባን ማዕረባን ጌርና ብኡ ጌርና ንዓዲ ረሶ ኣቲና። ካብ ዓዲ ረሶ ኣብኡ ሓደ ክልተ ቅነ ጸኒሕና ኣብታ ሓዊ ተርኢ ትብል ቦታ። ብድሕሪኡ ንማይ ህመት ተበጊስና ማለት እዩ። ማይ ህመት ትሽዓተ መዓልቲ ወሲድልና ንገስ ኣለና። ከምዚ ነይሩ እቲ ኣወፃፅኣ። ብ1962 ኣብ ከባቢ ኣስመራ ዓዲ ንፋስ ዝተወልደት ኣበባ ትኩእ እውን ኣብ ደርፎ ዓዲ ንፋስን ኣስመራን እያ ተማሂራ። ኣቐዲሙ ናብ ገድሊ ዝተሰለፈ ሓዋ ናብቲ ከባቢ ኣብ ዝተራእየሉን ኣስመራን ከባቢኣን ግዳይ ምቕታልን ምቅጻልን ኣረሜናዊ ግፍዒ ስርዓት ኢትዮጵያ ኣብ ዝኾነትሉ እዋን ምስ ንኣሽቱ ኣሕዋታ 1976 ናብ ሳሕል ወጺኣ። ንኣሽቱ ኣሕዋታ ናብ ቤት ትምህርቲ ሰውራ፣ ንሳ ናብ ታዕሊም ኣምሪሓ። ወርሒ 4 ዕለት 15 ኣቢላ እያ ተኣትያ። 77። 77 ኣብኣ ኣትየ፣ በቃ ከም ሰበይ ግቡእ ወታደራውን ፖለቲካውን ትምህርቲ ቀሲምና ኸዓ ተመዲበ። ክምደብ ከለኹ ኣጋጣሚ ኲናት ናይ ሰምሃር ስለ ዝነበረ ሽዑ እቶም ንሰምሃር ዝኸዱ ነበሩ ንኲናት ፋሕፋሕ ኢልና በቦታና ኣሃዱና ፈሊጥና። ዕቑባጽዮንን ኣበባን ኣብ ኣፍለ ንእስነቶም እዮም ናብ ገድሊ ንሓርነት ኣምሪሖም። ክልቲኦም ኣብ ክፍላት ሰብዓታት ናይ ህዝባዊ ሓይልታት ተጸንቢሮም። ናብ ገድሊ ክጽንበሩ ዝደረኾም ተመሳሳሊ ድርኺት ኣብ ነንበይኑ ከባቢታት ኤርትራ ዝተፈጥረ ፖለቲካዊ ኩነታት ነበረ። ክልቲኦም በብመንገዶም እዮም ናብ ሜዳ ቃልሲ ኣቕኒዖም። ናይ ገድሊ ተመክሮኦም እውን ናይ ገዛእ ርእሱ ምዕራፍ ዛንታ ዝሓዘ ነበረ። ድሕሪ ታዕሊም ኣብ ቦጦሎኒ 60 ተወዚዐ። ካብኡ ምስ ቦጦሎኒ 60 ኣብኡ ነይርና። ብድሕሪኡ 31 ክትቀውም ከላ ኸዓ ኣብ ብሪጌድ 31 ኣትየ ማለት እዩ። ኣብ ብሪጌድ 31 ኣቲና። ድሕሪኡ ዝተፈላለየ ውግኣት ተኻፊልና። ኣብ ባጽዕ 78 እቲ ምዝላቕ ዝነበረሉ ኣብ ዒላ በርዒድ ከዓ ምስ ናይ ተጋድሎ ሓርነት ነይሩ ቁሩብ ምግርፋዕ ስለ ዝነበረ ኣብኣ ተሳቲፍና። ብድሕሪኡ ክስታይ ከድና ማለት እዩ። ንዓንሰባ ወሪድና ንሕና። ኣብ ዓንሰባ ምስ ወረድና እዚ ኣብኣ ነርና። ሽዑ ምዝላቕ መፅዩ። እታ ምዝላቕ ምስ መፀ ኣዝሊቕና። ኣይፀናሕናን። እታ ኣሃዱ ከየዕረፍና ተበገስ ተባሂሉ። ናበይ ተበልካ ብእግርና ካብ ማዕሚደ ንሰሎሙና። እንደገና ከም ብሓድሽ ንሰሎሙና ከም ብሓድሽ። ሽዑ ፊልጶስ ኣብ ጀነራል ፊልጶስ ሕጂ ኣብኡ ናህና እዩ ነይሩ። ኣብ ማዕሚደ፣ ካብ ማዕሚደ ምስ ተበገስና ብእግርና ንሰሎሙና ኣቲና። ኣብ ሰሎሙና የዕሪፍና። ሳላ መንግስቲ፣ ሳላ ሻዕብያ ሽዑ ጀራዲን ከም ድሌትካ እየ ገለ መለ ኣብኡ በሊዕና ሰቲና። ኣብ ሰሎሙና ኣኼባ ገይሮምልና እሞ ንሕና ህዝባዊ ግንባር ህላወን ደይህላወን ስለ ዝኾነ ንሕና ህላወና ንኸበሳ ከነፍልጥ ኢና ከም ዘለና። ጠፊኦም ኣጥፊእናዮም ኢና ሻዕብያ ኢሎም ይጭድሩ ስለ ዘለዉ ኣለና ክንብል ነዛ ከበሳ ክንቀሳቐሰላ ኢና ይብለና ሽዑ። ኩሉ ዓይነት ግጥማት ዝካየደሉ ዓውደ ቃልሲ ካብ ግዜ፣ ጉልበት፣ ጸዓት፣ ኣካልን ትንፋስን እዩ ዝሓትት። ከምቲ ናብ ቀላይ ጥሒልካ ማይ ጠሊቕካ ትወጽእ፣ ናብ ዓውደ ውግእ ኣቲኻ እውን መውጋእትን መስዋእትን ከጓንፈካ ንቡር ይኸውን። ኣብቲ ናይ ኢሳት ግጥም እቶም ኩለንትናይ ንሃገረይ ዝበሉ ውፉያት ተጋደልቲ ብመትከል ይቃለሱ፣ ብመስዋእቶም ዓወት ከረጋግጹ ይሕልኑ። ተጋደልቲ ዕቑባጽዮንን ኣበባን እውን ጸበል ውግእ ኣጋጢምዎም። ማንጁስ ነይሩ፣ ን250 ጥይት ተሰኪሙ ዝመጽእ ምሳይ። ንዓይ ሓሊፋ ንዕኡ ተሃርሞ፣ ኣፍ ልቡ፣ ኣብዛ ጸገመይቲ ልቡ ተሃርሞ ይወድቕ። ምስ ወደቐ ሽዑ ኣነ ከምዚ ኢለ ቁሊሕ ክብል ከለኹ ኸዓ ንዓይ በዚኣ ሃሪማኒ። ሽዑ ኣብኣ በዚኣ ሄማ፣ በዚኣ ጸገመይቲ፣ በዚኣ ሃሪማኒ፣ በዚኣ ወፂኣ። በዚኣ ወፂኣ፣ በዛ ጡበይ ኣብኣ ጽግዕ ኢላ ወፂኣ እታ ጥይት ማለት እዩ። በዚኣ ምስ ሃረመትኒ ኣብኣ ወዲቕና። እሶም ቀጺሎም፣ ምኽንያቱ ክህረም ከለኹ ኣብቲ እንዳ ሓሰር ነይረን ንቤተክርስትያን ክኣትዋ ከለዋስ ንርእየን ነርና። ምኽንያቱ በዚ በለን በለን እንዳበልና ከለና ሽዑ እቲ ቆልዓ እታ ጥይት ተሰኪማ እንዳመጸ ከሎ ኣብታ ጥቓይ ክበጽሕ ከሎ ወደቕ። ውድቕ ምስ በለ ኣነ ከምዚ ኢለ ቁሊሕ ይብል ሽዑ። ቁሊሕ ምስ በልኩ እዚኣ ምስ በልህኒ ኣብታ ርእሲ ይወድቕ ኣነ። ኣብታ ርእሲ ወዲቐ ብድሕሪኡ ቀጽሉ ተባሂሎም ቀጺሎም እሶም። ቀጺሎም ድሕሪ ሽዑ ኣብቲ ተሃረምናሉ ዳርጋ ሰዓት 1 ሰዓት 2 ይኸውን። ድሕሪኡ ሰዓት 6 ገለ መልታት መጺኦም ርእይቶ በሉና ማለት እቲ ንዓና ከልዕሉ ኢሎም ምስ መጹ፣ ዋእ፣ ምድፋዕ ሕጂ ዕቑባጽዮን ደኣ ኣሎ እንዶ ገለ ይብሉ ሰሚዖም። ዋእ፣ ኣለኹ ገለ ኢሎም። ሕጂ እሱ እታ ልክዕ እታ ልቡ ስለ ዝተሃርመት እታ ኣብኡ ከሎ ደም ዝሕው ኢሉ። ናተይ ግን ደም ዝበሃል ኣይወፀን። ደም ኣይወፀን፣ ኣብታ ርእሲ እዩ ወዲቐ። ሽዑ ከም ገለ ክብል ከምዚ ኢለ ግምጥል ኢለ ባዕለይ። ሕጂ እዚ እጋረይ ከምዚ ምሽ ኣለካ ረዚን ነገር ከምኡ ኮይኑ ከምዚ ክስታይ ፓራላይዝ ኢለ ገለስ ኣየበልክዎን። ድሕሪኡ መፂኦም ንዓይ ኣልዒሎምኒ ከይዶም ንዕኡ ኣብኣ ቀቢሮሞ ማለት እዩ። እታ ዓሪድናላ ዝነበርና ቦታ ማለት እዩ። ሕጂ ከምዚኣ ነይራ እታ ኩነታት። ብድሕሪኡ ንዒላ ንዓይ ንሓሊመንተል ወሲዶምኒ። ጉዕዞ ቃልሲ ናይ ጽንዓት መንገዲ እዩ። ጽንዓት ኣብ ኩሉን ንኹሉን ዘገድስ ሓይሊ እዩ። ዓቢ ርባ ዘስግር ዘይስበር ድልድል እዩ። ተሪር እምባ ብቐጢን ፈትሊ ዘሕኩር ዘይንቕነቕ መሳልል እውን እዩ። ገድሊ ንሓርነት እቲ ሕብረተሰብ ኤርትራ ኣብ ነዊሕ ናይ ታሪኽ ጉዕዞኡ ዝሃነጾን ዘማዕበሎን ክብርታት ናብ ዝለዓለ ጫፍ ኣብጺሕዎ። እዚ ወርሒ 7 እዩ። ኣብኡ እቲ ቦታ በጀካ እምኒ ዝተሰርሐ ካልእ የብሉ። ኣእማን እዩ ከም ዝጎበ ይኹን። ሓንቲ ቡማ እንድሕር ሓሪማትካ ጋንታ ምልእቲ እያ ትልምፀካ። ፊልጶስ ምሳና ነይሩ ሽዓ። ኣጆኹም ኢልና ኣብ እማን ጥራሕ ተሰኩዑ፣ ነፈርቲ መጻ ኣለዋ፣ ጸገም የብልና። ተመክሮ ናይ ኣብ ድፋዕ ኮንካ ምውጋእ የብልና። ንሕና ናይ ደባይ ኩናት ኢና መጀመርያ ግዜ ኢና ንኣትዎ ዘለና። ሽዑ በቃ ጸገም የለን ኢልና ኣብኣ ተራእናዮ። እዚ ነፈርቲ መጻ፣ ገለ መጻ፣ ገለ መጻ። ሓንቲ ቦጠለን ንሕና ሽዑ ካብ ደንከል መጺኣ ፊዚ ዝደሓዛ ተሰዊኡ፣ ስዊኡ ሽዑ ተሰዊኡ ዝነበረት ናባና ተርክበና። በዓል ጓል ቀሺ ዘለዋ ሕጂ ኣብዚ ሚኒስትሪ ትምህርቲ ደላ ኣብዚ ዩኒቨርሲቲ ኣላ። ንበዓል ንሰን መጼንኣ ኣብቲ ፊትና ዝነበራታ ንዓታተን ሃሪመን ከምዚ ቡምባታት ዘይተኣደነ እየን ብላዕሊ ዝድርብያሎም። በዓል ጓል ቀሺ ሽዑ ዋዕዋዕ ኢለን ክነብራ ዘይክእላ እስካዕ ሕጂ ዘለዋ ማለት እዩ። ጽንዓት ልዕሊ ክብርታት ምዃኑ ኪኖ ብኣተሓሳስባ ብግብሪ ተተርጒምዎ። ጽንዓት ኣብ ምንባር ሓጺናዊ ዕርዲ እዩ ዝቕየር። ንእምነት ዘተርር፣ ንኺዳን እውን ረዚን ትርጉም የትሕዝ። ኣብ ንቡርን ዘይንቡርን መድረኽ ምስ ዝኸውን እውን እቲ ክብደት ብኡ መጠን ይልካዕ። ብሕልፊ ምስ ስንክልና፣ ፍቕሪ ድሕሪ ኲናት ናይ ገዛእ ርእሱ መልክዕን መቐረትን ኣለዎ። ድሕሪ መውጋእቲ ዝፍጠር ስምዒት እውን ካልእ ስምዒት እዩ ዝፈጥር። ህይወት ተጋደልቲ ዕቑባጽዮንን ኣበባን እውን ኣብዚ ስሕለት እዩ ተፈቲኑ። ኩነታት እንዳጸንከረ ኸይድ ስለ ዝነበረ፣ ናይ ሻድሻይ ወራር ምድላዋት ገለ ስለ ዝነበረ ኸኣ፣ ኣብኡ እንዳነበርና ብሰሜናዊ ምብራቕ ሳሕል ማለት እዩ፣ ኣብ በዓል ሩባ ኣልጌን ታባ መግዛእቲ፣ ኣጋጣሚ ኮይኑ ኣነ ኣብኡ ነይረ። እንደገና ናብታ ካልእ ኣሃዱ ኣብታ ቦጠሎኒ ኩላሲ ኣብ ካልእ፣ ኣብታ ብርጌድ ኩላስ ካልእ ቦጠሎኒ ተቐይረ። ኣብኣ ምስ ወዲ ሰመረ ይነብር ነይረ። ማለት እሱ በዓል ቤተይ ነይሩ። ካብኡ ኸኣ እቲ ኩነታት ተወዲኡ፣ 81 ፋሕ ነይረ። ቅየሪ ጓል ኣፍሊ ኢሎምኒ። ምስ መጻኹ ኣብ ሩባ ኣልጌን፣ ሕጂ እዚ ኮነሬል ወዲ የማነ፣ ኣፈወርቂ የማነ፣ ናብኡ ይቕየር ናብታ ቦጠለኒ። ካብ በዓል ጉብጣን ማለት እዩ። ምስ ተቐየርኩ ቦጠለኒ ሓደ፣ ምስ ተቐየርኩ ናብኡ ምሸት ይኣቱ ሰዓት 8። ንመጀመርያ ኣብ ህይወተይ ተቐይረ ኣይፈልጥን እየ ኣነ። ካብታ መሰሓቢ ኢለ ምስ ኣተኹስ ኣብኣ እየ ዝነብር ነይረ። ጽጋብ ዓይነይ ትምኒትኪ ኰስኳስ ልበይ ትስንኪ ግምጃ ልበይ ባዕልኺ ኮኾብ የላን ከማኺ። ጽጋብ ዓይንና ትምኒትኪ ኰስኳስ ልብና ትስንኪ ግምጃ ልብና ባዕልኺ ኮኾብ የላን ከማኺ። ጽጋብ ዓይነይ ትምኒትኪ ጓስጓስ ልበይ ትስንኪ ግምጃ ልበይ ባዕልኺ ኮኾብ የለን ከማኺ። ስንኪ፣ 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 ስንኪ። ስምኪ ቃለ ወይኒ፣ ስምኪ ምኾት እዝኒ፣ ስምኪ ተዛባኢ፣ ስምኪ ተለላዪ። ካብ ኣጋር ሓኪም ናብ ሓይሊ ቦጦለኒ እናበሉ ናብ ሕክምና ውድብ ድሕሪ ምብጻሕ፣ ኣብ መወዳእታ ናብቲ ናይ ኲናት ኣካለ ጉድኣት ጠቕሊሎም ዝናበዩሉን ጥዕንኦም ዝከታተሉሉን ቦታ እዮም ኣምሪሖም። ካብ ሳሕል ናብ መሬት ሱዳን በጺሖም። ኣብቲ እዋን እቲ ሓያሎ ኣካለ ጉድኣት እዮም ናብቲ ቦታ በጺሖም። ምቕባልን ንዘጋጥመካ ብድሆታት ገጢምካ ብዓወት ምቕጻል ከኣ ኣካል ናይቲ ንህዝባዊ ግንባር ዘዐወተ ክብርታት ምዃኑ መሰኻኽር እዮም። ንምዃኑ እቲ ኣተሓሕዛ ከመይ ይመስል ነበረ? እዞም ናብ ፖርት ሱዳን ምስ ከድና ትራንሲት ትበሃል እዛ ክለብና ዘላ ሕጂ ኣብኣ ኣቲና፣ ኣብኣ ጽቡቕ ተቐቢሎምና፣ ፍርናሽና ዶ ኣሎ፣ ገለ መደቀሲና መጀመርታ ኣብ መሬት እዩ ነይሩ መደቀሲና፣ ፍርናሻት ገይሮም ገለመልታ ምስ መጸና ኣብ ባኞ ሒዞም ዋላቶም ናይ ቤት ጽሕፈት ናይ ዝነበሩ ናይ ፖርት ሱዳን ብምሉኦም እዮም ተቐቢሎምና። እዞም ተቐቢሎምና፣ ጽቡቕ ገይሮም ተቐቢሎምና ኣቲና። ሽዑ ኣብታ ፍርናሽ ከኣ ኣብኣ ትመጸካ ምግቢ፣ እቲ ምግቢ ግደፎ። ማዕረ ክንድዚ እዚ ውድብ እዚ ኣብ ገድሊ ሃልዩሲ ማዕረ ከምዚ ገይሩ ወጻኢታት ገይሩ ንስንኩላን ከብል ኢልካ ሽዑስ ክስታይ ትገብር። መድሕሪያ ኣብኡ ምስ ነበርና ቀስ እንዳበላ ሽዑ ናይ ቀይሕ መስቀል መጺኦም ብሽግለታ ውሑዳት እየን መጺአን ነይረን። ከምዚ ሓደ ይሰራዕ ደድሕሬኻ ኣለኹ ገለ መታት ንብል። ዋላ እዚ ሃሩር ድሕር ኮይኑ ዋላ ቀቅድሚ እተን ሽግለታ ምምፀን ሓቒፎም እቶም ኣባላት ኣበይ ወስድና ኣብቲ ገምገም ይወስዱና። ሰድያ ይገብሩልና ኣብኡ ኮቦርታ ገይርና ኮፍ ንብል ንፋስ ንህረም ማለት እዩ። ኣብነታዊ ኮይኖምና ጸኒሖም እቶም ቅድሜና ዝነበሩ፣ ንሕና ከዓ ድሕሪኦም ስዒብና ከዓ ነቶም ናቱ ሓሳባትን ተግባራትን ከዓ እንዳተግበረ መጺኡ። ብድሕሪኦና እውን ከምኡ። ሕጂ ነቲ ንዓይ ዝሰረጸለይ እቲ ኣብ ከምኡ ማለትሲ ነቲ ዝሓለፈ ናትካ ብጾት ርኢኻ ከም ኣብነት ንዕኡ ሰጊርካ እንደገና ንስኻ እንታይ ክትገብር ከም ዘለካ ፈሊጥካ ተግባራውነት ጥራሕ ኢኻ ከተተግብር ዘለካ ማለት እዩ። ካብ ጽሩይ መረጼን ንላዕሊ ኣጉልሒ ዘርኢ ግዜ ባህርያት ሰባት ክትፈልጥ፣ መሳንይትኻ ከተላሊ፣ መባልይትኻ ክትመርጽ እውን የኽእል። ብዙሓት ብሓደ ዝተበገሱ ብሓደ ክውድኡ ዘሎ ተኽእሎ ኣብ ምልክት ሕቶ እዩ ዝኣቱ። እቶም ከም ብጾትን ናይ ኲናት ኣካለ ጉድኣትን ዝጸንሑ ተጋደልቲ ዕቑባጼንን ኣበባን ግን ተፋትዮም፣ ተፋቒሮም፣ ብሓባር ክሳብ መወዳእታ ክቕጽሉ መሪጾም። ሕርያኦም ቅኑዕ ክኸውን እውን ብልቦም ወሲኖም። እቲ ናብ ፍቕሪ ዘብጽሖም ናይ መቐይሮ ግዜ እውን ይዝክርዎ። ኣነ ምስ ዕቑባጼን ኣብ 87 ኢና ዝያዳ ጽቡቕ። ሓደ ኣብ ፖርት ሱዳን እዩ ጸኒሕኒ ንዓይ ከም ስንኩል። ድሓር ምልምማድ ኣብኡ ከለና ኢና ነርና እምበር ከም ክስታይ ኣይነበረናን። ድሓር ግን ኣብ 87 ግን ኣነ ከምዚ ዝበልኩኻ ቀዲመ ተመርዕየ ነይረ እየ ሜዳ። ግርማይ ሽሙ እዩ ነይሩ ስሙ። ኣብ ውላድ ኣይበጻሕናን። ተመርዒና፣ ተሓጺና፣ ወዲእና ምስ ከድና ብዙሕ በበይንና ኢና ነርና። መጀመርያ ብሓንሳእ ነርና፣ ድሓር ግን በበይንና ኮይንና። ምስ ኮና ከዓ ኣይጸናሕኩን። ኣነ ከዓ መውጋእቲ ጓኒፍኒ ማለት እዩ። ፖርት ሱዳን ምስ ከድኩ ከዓ ብድሕሪኡ እሱ ክመጽእ የብለኒ ነይሩ፣ ወዲ ሰመረ፣ ግርማይ ሰመረ ማለት እዩ። ኣይመጸን። ኣጋጣሚ መስዋእቲ ናይ ሳላሕ ተወራራ ረኪብዎ ማለት እዩ። ሽዑ ንዓይ ከም ዘሎ እየ ዝፈልጥ ነይረ። ድሓር ግን ከም ዝተሰውአ ምስኡ ዝነበሩ ፍታ ጋንታ ናቱ ዝነበሩ መጺኦም ከም ዝተሰውአ ነጊሮሞም ንበዓል ወዲ ሕደጎ፣ በዓል ወዲ ሕደጎ ከዓ ንዓይ ነጊሮምኒ። ከም ዝተሰውአ ወዲ ሰመረ ተሰዊኡ ኢሎም ነጊሮምኒ። ኣብ 87 ከዓ ኣነ ምስ ዕቑባጼን ከዓ ኣብኡ ከለና ምቅርራባት ገይርና ማለት እዩ። ንሕና ንሰዋኪን 86 ዲና ከድና? 86 ከድና፣ ምሽ? 86 ከድና። እታ ዝጀመርናላስ ዳርጋ 84 ገለመለታት ኢና ነይርና። ዳርጋ ሓዳስ ውግእቲ እያ ነይራ። ዳርጋ ብዝያዳስ ሕጂ ኣነ ምስ ገበርኩስ ኣብኡ የዕልል ገለመለታት ምስኣ። 85 ገጹ እዩ። እወ፣ ከምኡታት እዩ ነይሩ። ካብኡ ማለት እቲ ምቅርራብ፣ ምርድዳእ፣ ምዝርራብ ተደይ ኮይኑ ካልእ ክስታይ ኣይነበረናን። ድሓር ግን ዝያዳ ኣብ ሰዋኪን ምስ ከድና እዩ ተሪሩ ማለት እዩ። ትማሊ ዝጎዪ፣ ዝዘልል፣ ዝነጥርን ኣብ ዝለዓለ ጫፍ ብራኸ ምስ ሙሉእ ዕጥቂ ዝሓኩር ዝነበረ ኣእጋር ለሚሱ ኣብ ዓረብያ ክጸዓን ብኸምኡ ክነብር ምቕባል ቀሊል ኣይኮነን። ንስኻ ጽናሕ ኣነ ክሓልፍ ናብ ምባል ዘብጽሐ ክብርታት ህዝባዊ ግንባር ንብጻይነት ናብቲ ዝለዓለ ጫፍ እዩ ኣብጺሕዎ። ትርጉም ምንባር እንታይ ምዃኑ ዝምስክር ናይ ግብሪ ህይወት ብሓባር ዘሕለፉ ጀጋኑ ዝኸበደ እንተኸበደ፣ ዝጸንከረ እንተጸንከረ ክስገር ከም ዝኽእል እውን ልዑል እምነት ነበሮም። ከምኡ ክንዲ ዝኾነ ርእሶም ንኽኽእሉ ሓያል ጻዕሪ ይካየድ ነበረ። ኣነ እዛ ሕጂ እንታይ መሲልካ፣ እቲ ስንክልና ከም ዘሎ ፈሊጠዮ፣ ፓራላይዝ ምዃነይ ፈሊጠዮ። ከምቲ ዝበልኩ ካብ ሰበርቀጦ ምስ ኣትኩ ነቶም ሰባት ምስ ረኣኹ ከኣ ንሶም ከኣኒ ሞራል ይህቡ። ኣነ ከኣ ንብድሕረይ ዝመጹ ከምኡ እንዳተወሃሃብና ኢና ከድና። ማለት እቲ ስንክልና ሲ ከም ስንክልና ከም ዘይንሓስቦ፣ ዝሰንከለ ሓንጎል ደኣ እምበር፣ ዝሰንከለ መሓውር፣ ዝሰንከለ ኢድ፣ ዝሰንከለ ካልእ ሲ ወላ ሓንቲ ክገብር ከም ዝኽእል ሲ ፍሉጥ እዩ ነይሩ። ዝኾነ ሕጂ ወላ ሓንቲ ከም ስንክልና ኢለ ኣነ ኣቢለ ኣይፈልጥን እየ። እቲ ከምኡ ዘግበረኒ ከኣኒ እቶም ተገዲሶም ብሓቦ ብኒሕ ዘንቀሳቐሱና ኣባላትና ምሳና ዝነበሩ እዮም። ንዖም እየ ኣነ ደመስግን። ምኽንያቱ እሶም ከምዚ ገይሮም ኣንቀሳቒሶም ኣብዚ ደረጃ እዚ ክንበጽሕ ተደይ ንኽእል ነይርና ኣይምተኸኣልናን። ዋላ ዝኾነ ነገር ናይ ሞራል ውድቀት ገለ መለታት እውን ምገበርና ማለት እዩ። ምኽንያቱ ተንቀሳቒስካ ክትሰርሕ ከም ትኽእል፣ ተንቀሳቒስና ርኢኻ ምግብና ወፂና፣ ተንቀሳቒስና፣ ያላ ተስእ ምምታር ተባሂልካ ክትስእ ካብ ላዕሊ ብካሊበር ጌርካ መሰቦ። እዚ ምስ ኮነ እቲ ህይወት እቲ ደስ እዩ ዝብለካ። እቶም ኣባላት ልክዕ ከማና ኮይኖም ይዳጋደጉና፣ ብድሕሬና መፂኦም ይሃርሙና፣ ገለ ከምዚ ገለ ከምኡታት። እቲ ህይወት ከምዚ እናተሓጎስካ ተደይ ኮይኑ ከምዚ ዝኾነሉ ገለ መልታት ትብለሉ መንገዲ የለን። ዝኾነ ዝመፀ ንግዚኡ ክስታይ ክገብሮ ይኽእል እምበር፣ ምፅእ ምስ በለ እቲ ኩነታት ምስ ረኣዮ ኣታካ እዩ ዝቕየር ኣብኡ ከሎ። ኩሉ ሰብ ኣብኡ ከሎ ይቕየር። ሓሲራካ ኣለዉ። ብጣዕሚ ጽቡቕ ዝነበረ ሃዋሁ እዩ ነይሩ። በዓል ምሕረት፣ በዓል ወዲ ሃለቀ ወዲ ብዙሓት እዮም፣ ብዝኾነ ክብላ ኣይክእልን፣ ግን እቲ ኣብኡ ዝገብርዎ ዝነበሩ፣ ኣብ ውጉኣት ዝገብርዎ ነበሩ ኣልያሲ ክትገልጾ እውን ብጣዕሚ እዩ ዘብል። ዋላ ገሊ ይኹን እምበር ኩሉ እዮም። ስለዚ ንዓና መቸም ሳለኦም ኣነ ዋላ ኩሉ ግዜ ዝዛረበላ እሶም ሃኒጾም ኣብዚ ተዘየምጹና 33 ዓመት ኣይምገበርናን ዝብል እምነት እዩ ዘለና። ኣነ ሳላ እቶም ኣብኡ ዝነበሩ ኣባላት ተሰኪሞምና እዮም መጺኦም ኣብዚኣ ኸኣ ኣእትዮምና። ኣባላት ስንኩል ንበሎ ሕጂ ኣብ ምግብና ንበሎ ሕጂ። ኣብ ምግብና ክኸውን ከሎ ሓደ ኣባል እንተ ደኣ መጋባይ ወፂኡ ክልተ ስንኩላን ኣለዉ። ሕጂ ሓንቲ መስርዕ ኣብ ናይ ምዝናቶም ኣበርክቶ እያ ነይረካ። እታ መስርዕ እቲ መስርዕ ብምሉእ እቲ ኩለር ዘምፃእካዮ ባዕላ መቲራ ኣበላ ትቐርበልካ። ንስኻ ባዕልኻ ትሕሽም ማለት እዩ። ድሕሪኡ ነቶም ፅጉማት ባዕልኻ ትብፅሓሎም ከለኻ እቶም ዝኽእሉኻ ባዕልኻ ንስኻ ዘላ መስርዕ ዘላ ምሳኻ ትሕግዘካ ማለት እዩ። ዋርድያ ባዕሎም ዝወፁ እዮም። ፅሬት ትብልካ ሸቓጥ ገይረ ባዕሎም ይሓፅቡ ነይሮም። ኣባል ኣይኮኑ ይሓፅቡ ነይሮም። ኣብ ዊልቸር ኮይኖም ሸቓጥ ይሓፅቡ ነይሮም። ዋላ ዊልቸር ምሕፃብ ከማን ነፍሲ ወከፍ ሰብ ሓሙስ ሓሙስ ምሕፃብ ዊልቸር ነይሩ፣ ባዕሎም ይሓፅቡ ነይሮም። ሕጂ ዳርጋ ተሳትፎስ ማዕረ ማዕረ እዩ ነይሩ። ተሪኢኻ ከማን ናቶም ባዕሎም እዩ ዝዕድ። ሓለዋ ባዕሎም ይወፁ። ስርቂ ነይሩ እዩ፣ ሓለዋ ባዕሎም ይወፁ። መጎጎ ባዕሎም ይስንኩ። ጥራሕ መጎጎ ንስኻ ትሰንክ፣ ትቐርበሉ ባዕሎም ይስንኩ። ሕጂ ዳርጋ ማዕረ እዩ ስራሕ እዚ። እታ ብእግሪ ደው ምባል ጥራሕ ዘይኮይና እምበር ኩሉ ማዕረ። ክዳውንቲ ምሸንጨት ምሕፃብ ነይሩ። ካሊበር ገይሮም ምሳና ሓፅቡ ነይሮም። ሰዓት 5 ወይ ሰዓት 4 ከማን ተሲኦም ምሳና ሓፅቡ ነይሮም። ካልእ ዘጋኒ ችግሪታት ዝበልካ ባዕላቶም ነይሮም። ኣብ ባህሊ ከዓ ኣነ እውን ባዕለይ ካብቶም ኣባላት ባህሊ ነይረ። ሕጂ እዚ ስንኩል እዚ እታ ሃገር ዝኽእል ኩሉ ኣይግብራን። ኣብ ገሊኡ እውን ዋላ ጥዑይ ሰብን ኣይገብሮን። ሰብ እውን ችግሪታት ጀማል ዝረብኦ ሰብ እዩ። ካብ 79 ኣትሒዙ ክሳዕ ዝዕለት ኣይሰርሕ። ችግሪታት ይልሕም፣ በረኸት ንጅምሮ ካሊበር ሰርሕ። እቶም ስንኩላን ባዕሎም ካሊበር ሰርሑ። ሕጂ እንተ ሪኢኻዮ እዚ ኣነ ከም ነዊሕ ዓመት ምስኦም ምንባረይ ክኸውን ይኽእል፣ ስንኩላን ኮይኖም ይስምዑኒ እምበር ማዕረ ኣብ ዝኾነ ብዘይካ እታ ኬድካ ሓፍ ምባል ዘይኮይና ዝጎድሎም ነገራት። ህይወት ድሕሪ ናጽነት ናይ ገዛእ ርእሱ መልክዕን ቅርጽን ክነብሮ ናይ ግድን እኳ እንተኾነ፣ እቲ ንገዛእ ርእሱ ንመስዋእትን ንዝለዓለ ኣካለ ስንክልናን ወፍዩ ዝተቓለሰ ተጋዳላይ፣ ናብቲ ድሕሪ ናጽነት ዝቕጽል ገድሊ ህንጸት ብኹሉ መንገዲ ክቕጽል፣ ማሕላ ቀደሙ ከጽንዕ ንቡር እዩ ነይሩ። እቶም ሓዳር መስሪቶም ብሓባር ክነብሩን ክሳብ መወዳእታ ክቕጽሉን ዝተጓዕዙ ብጾት እውን ብጽንዓት እዮም ዳግማይ ጉዕዞኦም ቀጺሎም። ኣብ ኩሉ ማሕበራዊ ህይወቶም እውን ዕዉታት ክኾኑ ገዛእ ርእሶም ኣማዕቢሎም። ኣብ ኩሉ ንጥፈታት ተዋሲኦም። ሞያ ኸዓ ኮምፒውተር ተማሂለ። ኮምፒውተር ከዓ 6 ወርሒ እቲ ምስ በልና ከዓኒ፣ ሓማደ ምሂረናና። ሓማደ ምሂረናና ቀጺልና፣ እንደገና ፕራክቲስ ኣብዚ ፈረንሳ፣ ናይ ፍራንስ ዝነበራ እዛ፣ ኣብኡ ኸዓ፣ ቁሩብ ግዜ ተማሂርና ፕራክቲስ ገይረ። ሽዑኡ፣ ኣብ ስራሕ ዓለም ክኣቱ ጀሚረ ማለት እዩ። እሱ ዝኣቱ ኩሉ ከዓኒ ማሕበር ስንኩላን፣ ዝኾነ ዝተምሃሩ ስንኩል ኣብ ስራሕ ክኣቱ ክኽእል ኣለዎ ተባሂሉ ምስ ሚኒስትራታት ስለ ዝተዘራረበ፣ መጀመርያ ኣብ ሴዳው እየ ተመዲበ ነይረ። ኮምፒውተር ኮይና ሰለስተ ሰባት፣ ወዳት ክልተ ነይሮምኒ፣ ኣነ በይነይ ጓል። ደሓር፣ ኣይ ኩሉ እቲ ፋሲሊቲ እውን ክጥዕመና ኣይከኣለን። ከም ብሓድሽ ምደባ ተገይሩ ከዓ ኣብ ሚኒስትሪ ጥዕና ከዓ ሰለስቴና፣ ኣነ ጓል፣ ክልተ ወዳት ሽሞንድን ኣባድን ዝበሃሉ ከዓ ምሳይ ተመዲቦም ሚኒስትሪ ጥዕና ንሰርሕ ነይርና። ተመዲብና ሓሊበት 8 ዓመት ሰሪሐ ብሞቶ እንዳተመላለስኩ። 8 ዓመት ሰሪሐ። ምብልሻው ናይ ሞቶታት ገለ መፅእ ስለ ዝነበረ ሽዑኡ ቀይሮምና። ባዕላቶም እውን እቲ ኣብኡ ዝነበሩ ምምሕዳራት ቦታ ርሕቐኩም ስለ ዘሎ ተባሂሉ ንሕና እውን ኣፕላይ ጌርና ነይርና። እዚ ዘለና ናይ ሞቶ ምእራግን ገለን ክንሰርሕ እንዳደለና ቁሩብ የሸግረና ኣሎ ኢልና እምበር ንግሆ ንኣቱ ከም ሰብና ወፊርና ንኣቱ። ኣነ ኣብዚኣ ሆስፒታል እዚኣ ተመዲበ፣ ሽሞንድን ኣባድን ከዓ ኦረታ ተመዲቦም ስጋ ሕጂ ከዓ ኣብ ዘለናዮ ስራሕ ኣለና ማለት እዩ። ኪዳን ንሰብ ውዕል ብእምነት ክነብሩ ዘጽንዕ ሓይሊ ብምዃኑ፣ ንሕማቕን ጽቡቕን ብግዜ ሓጎስን ሓዘንን ኣብ ርኽበትን ስእነትን ኮታ ሓደ ኣካል ብምዃን ትነብሮ ህይወት እዩ። ሓርጎጽጎጽ ኣብ ዝበዝሖ ቃልሲ ምንባር፣ ተጻዋርነትን ሓልዮትን ነቲ ግድል ናብ ቀሊል ብምቕያር፣ ካብ ዝሓሸ ናብ ዝበለጸን ጥዑምን ህይወት ከብጽሕ ይኽእል። ክልቲኦም ብፍቕርን ብሓልዮትን ኣብ ርእሲ ምጉዓዞም፣ ካልእ ህይወት እውን ክሃንጹ ክኢሎም እዮም። ከም ኣላይቶም ምስኦም ዝሰርሐትን ከም ውላዶም ዘዕበይዋ እውን ከም ወለዲ ኮይኖም ኣምሲሎማ። ብምዕሩግ ውራይን ዝግባእ ክብሪ ብምሃብ ናብ ሓዳርን ናብራን ውላድን ኣብጺሖማ። ኣብዚ እዋን ኣባሓጎን እነሓጎን ኮይኖም እዮም። ማሲ ንእሽተይ ነይረ። ሕጂ ብጣዕሚ ንእሽተይ ነይረ። ክኣቱ ከለኹስ ማማ ከም ብቤተሰብ እንዲና ኣቢልና፣ ከም ግን ከም ሰራሕተኛ ኮይነ እየ መፂኣ ኣነ። ሕጂ መፂኡ ምስ ኣበለኒ ባባስ፣ ዋ፣ እዚኣ ዳ ብትያ ክትኮነና ኣምፂኽያ ገለ ኢሉ፣ ተኣልየናስ ኣይትኽእልን እያ ገለ ኢለኒ ማለት እዩ። ውይ፣ ደሓን ፈትየያ እየ ገለ ምስ በለት፣ በቃ ንእሽተይ እየ ነይረ። ዳሕራይ ግን ከም ጓል ኣቦን ኣደን ምሻለካ ከም ሓው ከምዘስ ኣቦይን ኣደን እዮም ንዓይ። በቃ ማለት ሲ ልግ ምስ በልኩስ ኣቦይን ኣደን እዮም ኮይኖም ንዓይ። በቃ ፈትየዮም። በቃ ብጀካ እሶም ካልእ ህይወት ዘሎ ኮይኑ ይስምዓኒ ንዓይ። ብጣዕሚ እየ ምስ ረኣኽዎም ዋላ ኣነስ ፈትየዮም እየ። ከምዚ በቃ ድንጋፀ ድዩ ዋላ ምስቲ ንእሽተይ እንድየ ነይረ ኣይፈራሕኩን ገለ። በቃ ከም ኣቦይን ኣደይን ኮይኖም ኣብዚ ሰዓት እዚ እሞ ንዓይ ከዓ ብዙሕ ብድሕሪኡ ዕብዮምኒ እዮም በቃ ክብል እየ ድኽእል። ዛንታ ህይወት ተጋደልቲ ዕቑባጽዮን ኣብርሃን ኣበባ ትኩኡን እናተገንጸለ ዓቢ ተመክሮ ዝቐስም ናይ ጽንዓትን እምነትን እዩ። ነገራውን ኣካላውን ሕጽረት ንሰብ ክፍኖ ደኣ እምበር ክስዕሮ ከም ዘይክእል ብፍቕሪ ምክብባርን ምጽውዋርን እቲ ከቢድ ቀሊል፣ እቲ መሪር እውን ምቁር ከም ዝቕይር ዝምህር እዩ። ኣበባ እሞ ኸዓ ኣብ ርእሲ ሰብኣያ ዘለዋ ሓልዮትን ክብረትን ክገልጾ ከማን ኣይክእልን እየ። ዋላ እውን ንሱ ማዕሪኣ እንተኾነ ግን ከም ኣዲኡን ከም ሰበይቱን ከም ኩሉ ኮይና እያ ትገብር። ዋላ ሕሉፍ ሓሊፋስ ነታ ናታ ሰራሕተኛ ከይተረፈት እያ ሓዳር ኣግቢራታ። ኣነ ሕጂ እታ ናታ ሰራሕተኛ ሰራሕተኛ ኣይመስለንን ነይሩ፣ ልክዕ ከም ጓላ እያ ነይራ። ጓላ ብጓላ ከማን ጽቡቕ መነባብሮ እዩ ነይሩ። ኣዝያ ንፍዕቲ እያ ኣበባ። ሕጂ እውን ከም ሰክረታርያ ኮይና ምሳይ ትሰርሕ። ብዘይ ንሱ እውን ኣብ ናይ ማሕበር ስንኩላን ካብቶም ኣባላት ባይቶ እያ። ውላድን ሓዳርን ሲ ነንበይኑ ፍቕሪ ተልካ መጀመርያ ፍቕሪ መስሪትካ ኢኻ ሓዳር ክትምስርት ዘለካ። ጸኒሑ ንጀነሬሽን ክቕጽል ክትወልድ ኣለካ። እንተ ዘይተረኺቡ ግን ምስ ሓዳርካ ምስ ቃል ኪዳንካ ምጽናዕ ዝብል ንሳቶም ድዒሞም እዮም። ደሓር ነብሶም ከኣ ይፈልጥዎ እዮም። ሕጂ እዚ ኩሉ ኣብ ግምት ኣእቲኻ ምስቲ ጽንዓቶም ነዚ ክርዕሙ ክኢሎም ማለት እዩ። እዚ እምበር ከምኡታት ዓይነት ኣለዎ። ውላድ ክህልወካ ጽቡቕ እንድዩ፣ ኣይሃለወካ እምበር ነቲ ዝተዋህበካ ርዒምካ ምቕባል ከማን ቀሊል ፈቶ ኣይኮነን። እዚ ይዓቢ። ጽንዓት ሓደ ካብ ብሉጽ ማሕበራዊ ክብርታት ሕብረተሰብ ኤርትራ እዩ። ምጽማምን ምጽዋርን ከኣ ኣብ ሰውራ ኤርትራ ናብ ዝለዓለ ጫፍ በጺሑ። ንሃገርካ ኩለንትናኻ ምኽፋል፣ ንመሪርን ጽንኩርን መድረኽ ምስጋር፣ ንመስዋእትነትን ስንክልናን ምቕራብን ከቢድ ዋጋ ድሉው ምዃን ቅቡል ኮይኑ፣ ልዕሊ 40 ዓመት ብናይ ኲናት ስንክልና ኣብ ዓረብያ ስንኩላን ዘሕለፈን ዝተሓላለኸ ሕክምናን ቃንዛን ተጻዊሮም ኣብነት ጽንዓትን መትከልን ህይወቶም ይመርሑ ኣለዉ። ኣነ ኣትየ ብጾተይ ሓመድ ኣዳም ከየልበስክዎም ዝኣተኹ ብጾተይ ዝዝክሮም ኣለዉ። ፈይ ደበልናሎም ሓመድ። ስለዚ ነዚ እንድሕር ትዝክር ኮንካ ብዛዕባ ናተይ ስንክልና ንዓይ ዋላ ሓንቲ ትርጉም ዘለዎ ኣይኮነን። ምኽንያቱ ገዲፍናዮም መጺና፣ ናጽነት ኣይረኣዩን፣ ተዋጊኦም ኣዋጊኦም ሓሊፎም። ንሕና ኸኣ ተዋጊእና መጺና ሰንኪልና ክፉእን ጽቡቕን ከኣ ርኢና። ምኽንያቱ ዘይተጸበናዮ ብዙሕ ነገር ጸኒሕና ኣብዚ። እንታይ እዩ? እታ ሃገር ኣትያ ናጽነት ተደኣ ረኺባስ በልጺጋ ክትወጽእ ኢና እምበር እንደገና ዳግማይ ኲናት ኢልና ደቂ ስዉኣት ተሰዊኦም ደቂ ደቆም ከኣ ይስውኡ ኣለዉ ሕጂ። እሱ እዩ ኸኣ እምበር ኣነ ከም ኣበባ ናተይ መጓእቲ ኣነ ህያብ እዩ ኢለ እየ።